سلام زخبركم تخاتلتي كمي كأنيكم نايلومي زعبانا بزعباتي صباح سنبت مزازم مزركب قطمات بريمير ليج انجليز زدسسي كون نزل زعبا عملكيتو دما ما ياو تنتنو كبنا اب هاغرو فيدريشن كوعسغ ايرترا دايركتور تكنيك انستراكتور دانيال يوهانس غرايو كون هرداني كم زاقديما بمغلز أمتونا زحبرناو علالنا بزعباتي صباح سنبت الزازم قطمات بريمير ليج انجليزي كون بريمير ليج انجليز صباح سنبت مغارو جو يعصلو ن 10 غزي دماني تعواتيو كيرغاغص ناب ناي مودتا تصوتو ياتلو بناي دانيال تعزبتي قطمات بريمير ليج نايلو محمد كمي نيرو اول بريمير ليج لو محمد كم زحالف عامات كل غزي فولي ديغبرو كافتن كالوت ليغات كسام مچرشا ناي صوتا غيزي من تعوت كيرغاغص بهلخ بتمقارارا بنطبي زغيد تماطاطاني ناي غانتا بقعات زلون نوانچا زوادادرا حساب 3 4 ني رابع عيد وادادرا حساب 3 4 ني يوروبيان وادادرا 5 3 4 اب كل مدرخات ناتو توادادرت غانتاتات كاب حنتي نلعلي نابزحا زغدالو هواهو زلوو حيال وددريو كم زبل كيخان 10 سيزونو من توسدا كي اقديم خير رغاغص قسا مچرشا صوتا يخيدالو ناتو گمگامن مززاو نايت من توسدون كو سب گمگام تالو گن ديكم كال ليغات ناي بعال بوندس ليغا ناي لا ليغا ناي فرنسان ناي طليان اقديم دفلت اغانتاتات بريمير ليج گن كومو عيفلتنين ازي هجي انتاير ايكا بريمير ليج دلو اغانتاتات اتي عودي توددر ناي بريمير ليج ني ناي غانتاتات غاغ ازيو خمز تنققن حيال قطصرن كمزن لو ويريكا مغنياتو مبل كوردا زماطا طرا غانتاتات نخي وردا قالسا غانتاتات مستن عبيت زبالا غانتاتات ناتن زخونه بقعاتن حيل نارين نتبي كماغلا نتبي كوسدا يرايا اب كال ليغات گن اب 3 سنه غانتاتات انفستيجيرو ساتن كاني تن انفست غوبلن غانتاتات وحدات كوينن عبيتي خوينن نتن كالوت غانتاتات بزح بدو خم زي گطمن يفكسلنمو اتي وددر ابعتن تراي كوينو تي انفستمنت ابعتن تراي كوينو اذن كالوت ليغات ابتي ناي يوروبيان ليج تربحتي كونا نع انتراي محيال مترنا عن زبل اغبابات اللهم اتانان صغانتاتات نايت ليغاتن ابكال نابنت اب سبين دحرينا اب مدريدن برشلونه اتلتيكو مدريدن زغبر وفري كافتن اب كالوت زغبر وفرتات ازيو استفليه اتحزانات علاليا ناي تጫወتي نابኦም كاتو ወይ ማሰን ክሕይላ ዝግበር ምክንኻን ازي ልዕልዩ አፍተን ካልኦት ጋንታታት ብዙሕ አይትሪዮን ኢኻ አብናይ አሰራራ ናይ ሊጋት ደረጃታት ናይ ጋንታ አማዳድባሎ ንዋንጫ ትጫወት ጋንታላ ንምዕባለ ትጫወታ ጋንታታት ወላ አፍቲ ማእከል ትጫወታ እንደገና ንኸይ ወርዳ ድቃለሳ ጋንታታት ኣለዋ እጂ ኣብዚ ንዋንጫ ትጫወታ ጋንታታት ዘለካ አጠማምታ ኣዚ ፍሉይን ዓብን እንድሕር ኮይኑ እሞኻ ብመንጽሩ ከዓ ነተን ንምዕባለ ትጫወታ ማእከል ዘለዋ ጋንታታት ብዙሕ ተገዳስነትን ወይ ድማ ወፍር እንደይትገብር እንድሕር ኮንካ اتليك ناتو وددرات مقرتن فخص يبليو جن افت اوروبا مدرخ تربحي يقبركاي مخنياتو مدريد نبعلا ابتناتا ليغا دولو تصعنو فخص لزبلا ابن تشامبيونز ليج تمصكلا مولو اتو قران حيلان افتنات ان تشامبيونز ليج صوتاتا تقبر مخنياتو اي دسكف ነገር يبلان افتنا هاغرا وددر ابريمير ليجن كبزح قطمات جميركا كاب حيلين اي كلن غانتاتا جميركا نشامبيونز ليج كتكيد كلخاون كلتيو እና ማዛዘን ካትጫወቶም ከተማ ሓድሮን ስለዘለካ እቲ ናይ ገዛኻን ናይ ዩሮፒያን ደሎ ጾታ ቀሲኑ ስለዚያስነካ ኣብ ክልቲኡ ተወጢርካ ክትጫወት ከለኻ ሓያል ዝኾነ ተወዳዳርነት ክልወካሎ ሓያል ዝኾነ ብቕዓት ክልወካሎ ስለዚ ፕሪሚየር ሊግ ንቻምፒዮንስ ሊግ ጽልውኡ ቁሩብ የሃስየን ኳ ተኾነ ተጋንታታት ብሓይሊ ጾታታቱ ምክንያቱ ዋላ ንቻምፒዮንስ ሊግ ደለዋ ጾታ ጋንታ ምስ ናይ ድሕሪት ዘላ ጋንታ መዲብ ካላ اب كباب تشامبيونز ليج زلو صوتان اتا دحريت زلا ناي بريمير ليج تصاوت غانتان نعو بخلتيو تريت غيرا تصاوت كتكلالو ابت ناي لا ليغا يكون ناي فرنسا بي اس جي جن دحر ناي ياو ناي تشامبيونز ليج صوتا فيكسد كوين لتمديبلن نتي ناي عدن صوتا بزح دسكف ነገር ይሁን ክጻወታ خلاውን ሙሉ ዓቅመን ተጻወታ ወላውን ተጻወታ ዓቅመን ተጻወታ በገፊዕ ናይ ምዕዋት ወይ ድማ ናይ ምዕዋት ዘጠራጥር ኩነታት ስለዘይብለን
ኩሉ ኣተኩረን ኣብ ቻምፒየንስ ሊግ ገይረን ጸወታ ስለዚ ፕሪሚየር ሊግ ካብ ካልኦት ሊጋት ብከምዚ ዓይነት ኣዝዩ ፍሉይ ይገብሮ እቲ ሲዝን ካትሪዮ ለኻ 10 ዓመቱ መን ትወስድ ከየፍለጠ ሓንቲ ጋንታ በይና ከይተፈለየት ተወዳዳርነት ናይ ዋንጫ ካብ 2 ናብ 3 ጋንታታት ዓብዩለ ዘበን ናይ ራብዒቲ መንኮነት ብዙሓት ጋንታታት ክሳብ ኒውካስትል ክሳብ መጨረሻ ከይዱ ሕጂ በዓል ኒውካስትል ዘልሓት ዝበላሉ ናብ ሻብዓይ ዝኸውን ጋንታ መንኮነ ክሳብ ሕጂ ገፊዕ ዝኾነ ዕድላት ይረአ ኣሎ ስለዚ እቲ ውድድር ናይ ፕሪሚየር ሊግ ኣዝዩ ሓያልን መሳጥን እዩ ንዓና ንናይ ቻምፒየንስ ሊግ መድረኾም ክቋፃፀርዎን ኣብ ናይ ቻምፒየንስ ሊግ መድረኻት ዓብሊሎም ንክወፁ ግን እቲ ክብደትን ፃቅን ናይቲ ፀወታታት ይሃስዮም እዩ ማለት እዩ ራይ ዳኒ ኣብዚ ነይሮም ዓመት ፕሪሚየር ሊግ ከምዚ ቀዲምካ ዝገለጽካዮ 3 ክለባት እየን ክሳብ ናይ መወዳእታ ክጓዓዛ ፀኒሐን ሊቨርፑል ግን ድሕሪ ግጥም ኣንጻር ክሪስታል ፓላስ ካብቲ ውድድር ተኣልያ ምናልባት ናይ ሊቨርፑል ሃንደበታዊ ምእላይ ካብቲ ናይ ዋንጫ ውድድር ምስ ናይ ክሎብ ክወፅእ ምዃኑ ምግላጹን ድሕሪ እውን ኣብ ግጥም ኣንጻር ዌስትሃም ምስ ሳላሕ ዘጓራፈጦም ምክንያት እንታይ ይፅልዋ ክህልዎ ክእል هو أمير أزي ناي ليفربول كاب وانجا موتا أفتي معكانيتات ناي بقعد زباهل أب كلته معكانيتات ناتو تقولوا له أفتي تاكتكس ناي تجانتان أفتي كنا تأمره ناي تجانتان تقولوا له هذا كنا تأمره نتايون دهريلنا مجمرة أتي محبراوي ركبات أفتي جانتا أتي سوشيال كوميونيكيشن دباهل بناي كلوب ناي موتا زينا أزيو تهاسيو مهنياتو اتي محبراوي منبابرو نايتون تتصوتن نايت غانتان ناي كلوب زينا بصفانا لي ملكعاتهم قبره ملس دهبلو منالبات اب حفشاو امر ناي يصعدو وي دما ناي معراباوያን نزخونه كنتا تقديم كامنغار دسكف يبلومن مغلاص دسكف يبلومن نابنت نحده سب بحمام مخنيات وي بقله حدقا مخنيات ناي 20-30 معلتي ادمت رايتلو اقدمت دكتور كنزين معلتي اندلوخا نعن بزدلت كامديبكا خمدليتكا غيركا حلفن بركت موتيخا زبل زينا ناي مهاب بحري وي دما ناي حبرتسب كبرتات الله ماو كمتقملو اب غانتا مسمصها ግን ሊቨርፑል እንግሊዛዊት ጋንታምበር ኩሎም ተጻዋታ እንግሊዛውያን አይኮኑ ስለዚህ ካብ ተፈላለ ባህልን ልምድታትን ክብርታትን ዝመጹ ተጻዋት ከም ምዃኑ መጠን ነቲ ናይ ክሎብ ዜና ኣፍቲ ማሕበራዊ ርክባቶም በብናቶም ገሊዮም ስራዖም ከይረስዑ ክጻወቱ ኾልዮም ከም ተራሪኦም ገሊዮም ካኒ ነቲ ናቱ ዝነበረ ርክብ ምሱ እቲ ዝምድና ዝነበረ ምሱ ኣዝዩ ሓያልን ናብ ቤተሰባዊ ዝኸደ ركبن فقرن اندحر نيروم لك كمز ابوهم ወይ ድማ አዲዮም ዝጎድሎም ኣብ ዝኽትምና ኮይኖም ድጻወቱ ጾታታት ክኸውንዩ ድዕረት ዝየና ብኸምዝ ምኽንያት እቲ ኩነቶምሮ ናይቶም ተጻወቱ ብዝተፈላለየ ነገር ተተንኪፉ ኣፍቲ ታክቲካል ናይ ብቕዓት መለክዒኻ እንታይ ተንኪፎ እንድሕሪና እዚ ንነዊሕ ዓመታት ዝኸደዩ ሊቨርፑል ውን ምስ ክሎብ ተሰማሚዖም ንኽቕይርዎ ንክሎብ ብስምምዕ ዝወፁ ዘለዉ ሓፍቲ ታክቲካል ኣፕሮች እዩ እሱ ከዓ እንታይ እዩ እዚ በሓያል ጻዓትን ጽሬትካ ምጽዋትን ዝበሃል ናይ እምሮን ናይ ኣካላዊ ድኻማትን ኣብ መጨረሻ ናይ 90 ደቂቕን ኣብ መጨረሻ ናይ ፕሪሚየር ሊግ ጸወታታትን ይመጽ እዚ ጸወታ እዚ ኣድካሚ ማለት ን90 ደቂቕ ሙሉእ ሓይልኻ ከምኡ ክትጻወታ ኣይትኽእልን ኢኻ ኣብ መጨረሻ ትደክም ኢኻ ንፕሪሚየር ሊግ 38 ጸወታታት ከምኡ ክትጻወታ ኣይትኽእልን ኢኻ ኩሉ ግዜ ምሕዳስ ይደልዩ ምሕዳስ ሕጂ ምስ ናይ ሳላሕ ከኖም ጾይና ኣብ መወዳእታ ሰዓታት እቶም ዓበይቲ ተጻወቲ ምሕዳስ ይደልዮም ክቕመጡ ክዕርፉ ክቕየሩ ምሕዳስ ደሊ ዝጻወታታት እዚ ንኣሽቱ ከኣቱ ይምረጽ እዩ ኣብዛ ጻወታታት እዚ ክሎብ ዝበዝሐ ንኣሽቱ ተጻወቲ ዝተጠቕመ ኣሰልጣኒ እዩ ምክንያቱ ምሕዳስ ዝደሊ ኣጻወታ ንዕኦም ነዞም ንኣሽቱ ክጥቀም ከሎ ከዓኒ ምስቶም ዓበይቲ ይጓራፈጥ ማለት እዩ ዓበይቲ ከዓ ኣብ መወዳእታ ሰዓታት ናይ 90 ደቂቕ ተቕይሮም ክወፁ ኣለዎም ብፍላይ ኣብ ካልኣይ ዙር ኣብ መወዳእታ ሰዓታት ናይ ጸወታታት ከዓ ዝበዝሕ ዕረፍቲ ነቶም ንኣሽቱ ዕድል ከዓ ንዕኦም ክወሃቦም ክኽእል ኣለዎ እንታይ የጋራጭዎም ድሕሪልና ንበዓል ሳላሕ ማነ ብዙሕ ግዜ ምስኦም ተጋራጭዩ ሕጂ ምስ ሳላሕ ድሓለፈውን ምስ ማነ እንታይ የጋራጭዎም እንድሕሪልና እሱ ነታ ጋንታ ናፀዋውታን ክዕቅብ ኢሉ ዘምፅኦ ናይ ግዜን ተፃወትን ለውጢ እቶም ተፃወቲ ከዓ ዕድሎም ወይ ድማ መጻኢኦም ዘንፍትሉ ግዜ እዩ ማነን ሳላሕን እንድሕራ መጨረሻ ናይ ጸወታ ግዜያታት ኣብቲ ተረፋ 5-6 ጸወታታት ተቐየርቲ ኮይኖም ዝመጽእ ሲዝን ናቶም ናይ ተጠላብነትን ዋግኦምን ኣዝዩ ድህሰ ታስዋም ሕጂ ሳላሕን ማነን ወላ ማነ ኮውጽ ሕጂ ሳላሕ ከዓ ዕገርግር ደሎ እቲ ናይ መጨረሻ ጸወታታት ካብ ናታ ሊቨርፑል ክዘበርክተላ ንባዕሉ ምውዕዋዕ ዝገብረላ ግዜ
ኣብዚ ምውዕዋዕ ዝገብረላ ግዜ ተቀያሪ ክትገብሮ ከለካ ክጋራጭ ይኽእል እዩ እዚ ግን ናቱ ውልቃዊ ኣቀራርባ ናብቲ ፀወታ እምበር ናይ ሓባር ናይ ጋንታ ተሓሳስባ እንድሕር ኮይኑ ብፍላይ ድማ ኣብቲ ናይ ልዑል ፀቕጢ ጌርካ ብሓያል ፀዓት ናይ ምፅዋት ዝበሃል ሃይ ፕሬሲንግ ዝበሃል ስትራቴጂ ናይ ጋንታ ኣብ መወዳእታ ሰዓታት እቶም ንኣሽቱ ከም ብተይ ክዘልሉ ኣለዎም እቶም ክዘልሉ ክጎዩ እንደይከኣሉ ተፃወትካ እንዳዕረፉ ዝተወሰነ ዕድላት ጥራይ ክረኽቡ ኣለዎም ዝተወሰነ ዕላማታት ጥራይ ክኣትዉ ኣለዎም ሕጂ ኣብ መጨረሻ ሰዓታት ክሎፕ ነዚ ዓይነት ምሕደራ ከተኣታት ከሎ ነቶም ንኣሽቱ ዕድላት ክህብ ከሎ ንበዓል ሳላሕ ሓንሳብ ኮፍ ኣቢሉ ዝተወሰነ ደቂቕ ጥራይ ደይኮነ ንዝተወሰነ ስትራቴጂ ጥራይ ከእትዎ እዩ ዝመርፅ ዝተወሰነ ዕላማታት ጥራይ ከእትዎ እዩ ዝመርፅ ሰላሕ ግን ሙሉእ ነብሱን ሙሉእ ክለቱን ኣብ ሙሉእ ፀወታታትን ከርኢ እዩ ዝደሊ ስለዚ እታ ናይ ክሎፕ ኣፀዋውታን ናይ ሳላሕ ነብሱ ደዋዓዋዓላ ግዜን ትጋራጮላ ብከምዚ ምክንያት ኣብቲ ናቱ ዜና ዝሃቦን ኣብቲ ናቱ ኣፀዋውታን ኣብቲ ውሽጢ ናይቲ ጋንታ ውህደትን ስምረትን ሕንፍሽፍሽ ፈጢሩ እዩ ሕዚ ብዙሕ ሰብ በቲ ናቱ ናይ ምውፃእ ዜና ጥራይ ክኸውን ይኽእል እዩ በቲ ናቱ ኣፀዋውታ እውን ዝተፈላለየ ተደጋጋሚ ዓመታት እዚ ዓይነት ተሪኦታት ምስ ተረኣየ ንማነ ኣውፅኦም እዮም ኣብ ወሳኒ ግዜ ንክሎፕ ክዕቅቡ ሕጂ ንሳላሕ ኣብ ምውፃእ ኩነታት ይርከብ ኣሎ እንድሕር ተፃወትካ ቶም ዓበይትን ከዋኽብትን ክትዕቅቦም ዘይትኽእል ኮንካ ንምዕቃቦም ኢልካ ዘዕረፍካዮም ካ ንዕኦም ካብቲ ምውዕዋዕን ዕዳጋ እንድሕር ደውፆም ኮይኑ እሞ ምሳኻ ድጋራጨው እንድሕር ኮይኖም ብናይ ክብርን ናይ ክልቴኻ ስምምዕን ንክሎፕ ምቕያሩ እኹል ግዜ ኮይኑ ይስማዓኒ ንዓይ ብኸምኡ ድወሰድዎ ንክሎፕ ፀሊኦሞ ይኮኑን ግን እቲ ኣፀዋውታ እቲ ዘምፅኦ ዘለው ሰዓብየን ናቱ ናይ መጨረሻ ውፅኢትን ኣብ ተፃወቲ ዝፈጥሮ ዘሎ ኣብ ናይ ጋንታ ደይምፅናሕ ኩነታትን ነታ ጋንታ ብተዘዋወሪ ይሃስያ ስለ ዘሎ ሕጂ ካብቲ ኩነተ ኣፀዋውታ ናይ ክሎፕ ውፅእ ኢሎም ካልእ ዓይነት ስትራቴጂ ድፍትንሉ ተፃወቶም ዝዕቅብሉ ኣገባባት ከተኣታትው ናብ ምቕያር ገፆም ከይዶም ኣሎ ስለዚ እቲ ናይ ሊቨርፑል ካብ ዋንጫ ምውፃእ እቶም ሰዓብየናት ብጀካ እቲ ዜና ንዓይ ንእሸይ ዜና እዩ ምስቲ ዓብዪ ናይ ታክቲካል ኣፕሮች ናይ ክሎፕ ክትሪኦ ከለካ ስለዚ እቲ ዓብዪ ግን ኣፀዋውታን ኣተዓቃቅባ ተፃወትን ኣብ መወዳእታ ሰዓታትን ፀወታታትን ናይ ክሎፕ ነቶም ዓበይቲ ዝዕቅብ ነቶም ዓበይቲ ከዓ ምውዕዋዕ ዕድል ዝፈጥር ስለ ዘይኮነ እቲ ኩነታት ካብ ዋንጫ ምውፃእ ብከምዚ ዓይነት ክልቲኡ ተፀሊዩ ክኸውን ይኽእል ማንቸስተር ሲቲ ንራብዓይ ግዜኣት ብተኸታታሊ ንምዕዋት ሓንቲ ዓወት ተሪፋታ ኣላ ማንቸስተር ሲቲ ኩሉ ግዜ ዓመት ኣብ ካልኣይ እብረ ናይ መድረክ ፕሪምየር ሊግ እንግሊዝ ብሓይላ ደሊብያ ትቐርብ ኣብ ታሕሳስ ብኣስቶን ቪላ ድሕሪ ምርታዕ ድማ ክሳብ ዝእዋን እዚ ስዕረት ኣይቀመሰትን ዘላ ምናልባት ማንቸስተር ሲቲ ዓመት ኣብ ካልኣይ እብረ ሓይላ ትመፅሉ ዘላ መንገዲ ወይ እቲ ምስጢር እንታይ እዩ እዎ ሕጂ ናይ ጓርዲዮላ ኣተሓሕዛ ናተሓሳስባን ካብቲ ናቱ ኣተሓሳስባ ሓደ ነገር ክንርዳእ ክንክል ኣለና ጓርዲዮላ ኣብ ኩዕሶ እግሪ ኣብ ምስልጣን ዓቕሚ ሳይንቲስት እዩ ንዓይ ከም ዝርዳእኒ ሳይንቲስት ማለት ሓድሽ ነገር የርእየካ ሓድሽ ነገር ንክገብር ከኣኒ ሓድሽ ይባላሓት ኩሉ ግዜ ኣብ ፀወታታት እዚ ሓድሽ ኣፀዋውታ ንባዕሉ ናይ ቁፅሪ 2-3 ንውሽጢ ኣቲኻ ምፅዋት ብዙሕ ናይ በዓል ሰቸንኮ ክሳብ ኣርሰናል ከይዱ ዝተራዕመ ኣብ በዓል ቶተንሃም ከይዱ ሕጂ እውን ዝተራዕመ ናቱ ናይ መጀመርያ ፍልስፍና እዩ እዚ ፉልባክ ሰዓት እዮም ምፅዋት ካብኡ ሓሊፉ ከዓኒ ቁጥሪ 4 ወይ ቁጥሪ 5 ኣብ ማእኸል ዘለዎ ተኸላኸልቲ ሕጂ ንሚድፊልድ ኣትዮም ከም ዝፃወቱ በዓል ኣካንጂ ከም ዝፃወቱ ገይሩ በዓል ስቶንስ ከም ዝፃወቱ ገይሩሎ እዚ ብመንፅር እዚ ኣተሓሳስቡ እንታይ እየ ክብል ደላ ኣነ ቀዳማይ ዙርያ ፀወታታት ናይ ክሎፕ ኣብ ላቦራቶሪ ኮይኑ ዝፃወቶ ፀወታ እዩ ይፈላሰፍ ይፍትን ይዕቅድ እንታይ ይጎድል እንታይ ይብል ስለዚ ኣብ ላቦራቶሪ ኮይኑ ዝፃወቶ ፀወታታት እዩ ተፈላለየ ይፍትን ተፃወቲ ብፍላይ ቶም ሓደሽቲ ተፃወቲ ሓደሽቲ ዝገዝኦም ተፃወቲ ሙሉእ ዕድላት ብምሃብ ኣብቲ ዕድላቶም ከዓኒ እንታይ ዝርዝራዊ ጉድለታት ኣለዎም ንኻልኣይ እብረ ከመይ ገይሮም ይሰርሑሉ ኣበየናይ ሰዓት የገድሱኒ ደኩ ሕጂ እንድሕሪናዮ ሓደ ኣብነት እዩ ኣብ መጀመርያ ፀወታ ምስ መፀ መጀመርያ ኣብቲ ቀዳማይ ዙርያ ብዙሕ ዕድላት ሂቦ ኣብቲ ፈተነታት ናቱ እንታይ ጉድለታት የምፅእ ርእይዎ ኣብ መዓስ ኣበየናይ ኩነታት የድልየኒ ርእይዎ ኣብ ካልኣይ ዙርያ እንዳዕረፎ ንግርሊሽ ኣብ ቀዳማይ ዙርያ ኮፍ ኣቢሉ ተጠቂሙ ሕጂ ከዓ ንዕኡ እንዳዕረፎ ኣብ ወሳኒ መድረክን ኣበየናይ ኩነታትን ከም ዘድልዮ ካብዛ ትማል ናይ ምስ ቶተንሃም ፀወታት ርእዮ ስለዚ ኣብቲ መጀመርያ ዙር ፀወትኡ ኣብ ላቦራቶሪ ኮይኑ ሪሰርች ዝገብሮ ወይ ድማ ዝመራመሮ ዝፈታትኖ ገለ ጉድለታት ይመፅእ ሽዑ ኣብ ምፍታን ሓደጋታት ይመፀካ ነቲ ሓደጋታት ተፃዊርካ ኣብ ካልኣይ እብረ ዕሪኻ
أتي زفتنكاي نجاراتك حدا نجار مسفتنكاي هتفلتو أتقول لتاتك فليتك شو أبكلا زورجن أب لابراتور ديكونه أب جبره وسرح وتيخا الزدليك ستون مسارع أغميتك وتصو دخون استراتيجي أنا تصيرك نخلا إبرة ملو متصوات زبل أتحسس بالله مخنياتو نعي كم زرداني أما جمر عند حرسوت مسارع جيرو اتمسارع أبكلا إبرة عند حرك فرصو جميرو كم زنا أرسنال حد هذيك زجاجات ما زالوا سناتو استي ناتو درجاتاتن أتانا نتعجانتاتنا لو نأرسنال حما مالتي أكونكم اتمجمر عند فتنو نجارات ملو سوت منعون ده هو ده حراب كلا إبرة عند حرك فرصو جميرو نخع الرياون كدوم بيوخني كيزي زي بلو خون خد سازي نتن تخولاتات ناي قدلتات زبالة ويدما نتن تخولاتات ناي كجد عن زبالة نجارات سكي بخمي كعرين خد ويدما انتاي كونا يخلايلو أب قدامي ناي كم بناتي عردا أب لابراتور خوينو تصوتاتاتي تصوت تفتن تصوت تفتن نجانتات نانصارنا ونيفتن نانصار جانتو بسفلا لي أجوابات يفتن بين أزد معلن يبل قالين أبز فتناتاتي قالين كسيبن كوت أخلان قالين كسيرن كوت أخلان أبكالاي إبرجن ملو عقمي مسار أواديدو توصل لغون استراتيجي عن تصيرو فلاي دم حاج كم زنايتو تنهامريخا نيوتومو سنت تصاوت زبالو بزي مغنيات نخلو ما قميتو تي أتصاوتا ناب كاب قدي ناب قم نجر دبالي صغير أبكالا إبره مجمرة قدي يزنادي جي أب قانقو إنجليز substance and versus style دبالالو قم نجرن قدن زبالالو أب كلن كانت هذا دحر كنت أوصينا قم نجرن قدن اتقدم مجمرة تفتنو تفعل قدتها تفتن أيناي قديو قم نجر دقبر الكان عخا أما ترشات نتص هذا substance توصل مالت سزي اتنا مجمرة صوتو تفعل قدتها تير إنه أما ترشاكن قم نجرو يدري إنه تبع صوتو نمودعات نجرو في المت مستوتنا هم دهرينا بصوتها تبليتي قم نجرو حيال نير نسترخ بعدلات كنجر كات تكملن أب لعل صوت يخنسو أب تزاني توتنهام تتصوت تبوت تتصوت الزعم للتجانتا تقوم نجر جيروا وتي مالت سلزي أب مسرح ناي صوتاتات بجكاتي كوتشين دبهال اتناي مثلتان من محدار صوتا زبهال ممداب زبهالالو أبيناي يتقدتاتك تمدبو أب معسكر يتقوم نجركا تجبره سلزي كم جمرة بقوم نجر ندحر جميركا تقوم نجر كفرسكا جمر كله بيناي قدت عريو كدون قد خليها خالك قدمت خاب كلا إبرة تفتن كلها تقدم دحر من شو داي متسألك كلا أي جيجاتات تجبرها أما جمرة جن اللابراتور كله أب قدتات أب عينتات اندفتن كاتسنعكا كابستايل ناب قوم نجر ناب سابسانس يرى مودة تامو 600 حيلين ناي مودة تامل كوعي عزمالتي راي داني أرسنال كابنا يتحلف عمد بزيادة تقدمت هالختي مان سيتي كوينا زلاجانتيا كسب مود أتابسي حتى لا أرسنال أبز حلفوا عمتات كوانجا أريح وازلو أنصرتن عبيد كلبات زلوا ناي كبروسن عود دخم سلزنا بريو كباليو سنيحو أبز عمت الزجن كاب مانشستر سيتي 4 نت بي كاب ليفربول 4 نت بي كاب تشيلسي 4 نت بي زي مسلو كبروسن سي ما حيش الله نالبات أبز عمت كأنتي سلزو دلتيا كوانجا رح قوي ناب سيتي قصة زازا زلتا وانجا حجمس ناي سيتي زغلص نايا تمسساليت مسرحي زلوا اذا هناتات زيا أرسنال مس تفلالي غيزي مستفلالي عماصاصات تصاوتي مس حاده نوح زحازتو ارتيتا نتفلالي عينت تصاوتاي ناب حاده ستمت ابز عمت زامصياتو هجي نتفلالي تصاوتي ناب حاده قرعات ناب حاده اتحساسبنا تصوتا امصياتومه نتاغانتا غن كاب قدي ناب قوم نجر ناب مقيار ناي غيزي قماره جيغا يمطيو خوين سمعنا ناي مناتو أرسنال كم ناي غوارديولا أرتيتا قبل لابراتور خوفي أيكلن يتعدلاتو خفتناتات غيزي يبولون فتناتات أبكرم توديو تقوم نجرو تراي كام مجمريا خجمر زلو جتي قوم نجرو مجمريا اندحرينا خوينا ام عبلال صوتا اب بلچ امت قعتات زياده مغبار ام مكل خلق ام حيالي از حجي كله توديو تسرح جن حجي كاب قدي ناب قوم نجر ام مقيار معاسيو ز مسرح ز تخايدون دحريل كان لك مس استون فيلا مستسعره بدحري زم صواوتا كاب صباقه ناب قوم نجر زدهابه اسرارحا تطقيمو الساجن ام مجمريا زور نيرات تخون دو محشت حجزي اتي ناي غيزي كونتات نحاده فصامي وحماقي وي يختبلو وي ما صعبينو كعبي وي كنس غيزي وساني قداماي زور مس استون فيلا زرخبو حدا غار خيبو انت زخون اتي ناتو نقحات وي دما اتي ناتو تطنقاقه كاو مجمره
ሕጂ ግን ኣብታ ካልኣይ ዙር መኻዓ ወሳኒ መድረኽ ንኣስቶን ቪላ እቲ ቅዲ ኣፃወታ እንድሕሪና ሙሉ ዓብላልነት ዘለዎ ብዙሕ መጥቃዕታት ዘለዎ 70 ፖሴሽን ዝነበሮ ኣስቶን ቪላ ሙሉ ኣብ ምክልኻል ዝነበሩ እዋን እዚ ኣብዚ ዓይነት እዚ ኣፃዋውታ ናይ ምክልኻል ኣምር ናይ ኣርሰናል እቲ ተኸላኸላይ እውን ንባዕሉ ጎላት ኣብ ምንዳይ ኣእምሮ እዩ ነይሩ ትኹነቱ ኣእምሮ ሕዚ ሕጂቲ ኮፍ ዝብል ብኣእምሮን ብኣካልን ኮፍ ድብል ተኸላኸላይ እቲ ኮፍ ዝበለ ተኸላኸላይ ብዛዕባ እታ ትኸይድ ዘላ ኩዕሶን ብዛዕባ ክትኣቱ ዘለዋ ኩዕሶን ጥራይ ብሃረርታ ድፅበ እንድሕር ኮይኑ ትኩርነት ኣብ ምክልኻል የጉድል ሕጂ እቲ ናይ ኣስቶን ቪላ ስዕረት እንድሕር ሪኢኻዮ እቲ ፀወታ እናኸበደ ምስከደ እቲ ጎላት እናኸበደ ምስከደ ኣብቲ ቁም ነገር ከተድብ ክትክእል ኣለካ ከይኣትወና እውን ዝብል ኣምር ናይ ምሕደራ ከተተኣታቱ ክትክእል ኣለካ ናይ ምክልኻል ኣምር ከተተኣታቱ ክትክእል ኣለካ እንታይ ማለት እዩ እዚ ንሓንቲ ጋንታ ኣብ ምክልኻል ኣላ ትንፋስ እንድሕር ከሊእካያ መውፅእ እንድሕር ከሊእካያ ንሳ ካብቲ ዓቕላ ፀቢበዋ ደሎ ክትወፅእ ክትብል እተውፅኦ ኩዕሶ መልሰ መጥቃዕትታት ሓደጋ ክመፀካ ይኽእል እዩ ሓደ ግዜ ከምዚ ጓርዲዮላ ዝገብሮ ትንፋስ ምስ ከልዎ ንኩዕሶ ንድሕሪት መልሳሞ ኣብ ድሕሪት ቀስ ኣቢሉ የፃውታ ካብቲ ኩነተ ኣእምሮ ናይቶም ተፃወቲ ናይ ምክልኻል ነድሪ ከተዝሕሎም ክትክእል ኣለካ ናይ ኣንፃር ጋንታኻ ሕጂ እዚ ንድሕሪት መልሳ ክወፅሉ ዶ ኣይክወፅሉን ዋላ እውን ጎል ከይተሃወኸ ምፅባይ ዋላ በሊፆሞ ከለዉ ንቅድሚት ዘይምህንዳድ ምስ ቶተንሃም ዝገበሮ ምሕደራ እንድሕር ኢኻ ይኾንካ ካብ ኣብቲ ፅባቐ ፀወታን ጎላት ኣብ ምንዳይ ኣብ ምቁፅፃር ፀወታ ደብፅሑ በዝሕ ምክንያቱ ቶተንሃም ስለ ዝበለፁ ኣስቶን ቪላ ሕጂ እቲ ቅዲ ፀወትኡ ክሳብ ኣስቶን ቪላ ናይ ኣርቴታ ቅዲ ፀወትኡ ብዓብላሊ ጎል ወይ ድማ ጎል ብምምዝጋብ ምዕዋት እዩ ነይሩ ንማዕረ እውን ኣይነበሮን ዕድና ናይ ኣስቶን ቪላ ሓደ ግዜ እቲ ፀወታ ክከብደካ ከሎ ኣብቲ ውሽጡ ንማዕረ ዝበሃል ኣተሓሳስባ ተምፅእ ክትክእል ኣለካ ንማዕረ ዶ ይኮንካ ውፅኢት ማለትካ ማዕረ ይኺ ኣስቶን ቪላ ንዕውፅ ወይ ድማ ኢልካ ንኩዕሶ ትንፋስ ክትቦም ክትክእል ኣለካ ኣብ ሓደ ፀቢብ ገዛ እታ ናትካ ዝኾነት ድሙ እንድሕር ዓፂኻያ እሞ ክትሃርማ ተገራጋሚ ፈቲንካ መውፅእ እንድሕር ሲእና ናብ ነብስኻ ትመፅእ ናባኻ ሓደጋ ትወድቕ ልክዕ ካኸም እዩ ኣስቶን ቪላ መውፅእ ምስኣኑ እዮም ሓደጋ ወዲቖም ደርበዮም ኩዕሳሱ ጎለት እዮም ሕዚ ኣብዚ ድሕሪኡ ዝመፀ ተሓሳስባ ሽዑኡ እንድሕር ኢና ይኮንካ ናይ ኣርቴታ ምስ በዓል ዓበይቲ ጋንታታት ዝገበሮ ካብ ሲቲ ጀሚርካ ካብ ቅዲ ናብ ቁም ነገር ዝበሃል እቲ ዘድልየካ ቁም ነገር እንታይ እዩ እዚ ቁም ነገር እዚ ምስ ሲቲ ናይ ምክልኻል ኣምር ደድልየኒ እንድሕር ኮይኑ እቶም ናተይ ዝበለፁ ኣትካዕቲ ንባዕሉ ሳካ ንባዕሉ ጋብርኤል ጂሰስ ኣብ ምክልኻል ዝያዳ ክሰርሑ ከም ዘለዎም ጌርካ ምቕማጦም ንዕኦም ብኸምኡ ጌርካ ትእምኖም ስለዚ ኣርሰናል ንእሽተያ ትመስል ብጣዕሚ ንዓመት ሙሉእ ተሰርሓሉ ብሓንቲ ንእሽተይ ፀፀርያ ፈሪሳታ ገዛ እሳ ከዓኒ ብዙሕ ትንተናታት ወይ ድማ ብዙሕ ኣንግላት ክረአ ይኽእል እዩ ንዓይ ግን ብሓደ ኣንግልን ብሓደ ንሰባት ብቐሊሉ ክርድኦም ብዝኽእልን ክገልፃ እንድሕር ኮይነ ልክዕ ጓርዲዮላ ዝገበራ ፈተነታት ኣስቶን ቪላ እንዳስእናቶ ኣብ መጀመርያ ምዃና ጠቒማቶ ድሓር ግና ስለዚ ካብ ናይ ፈተነ ቦታ ካብ ናይ ፈተነ ግዜ ናብ ቁም ነገር ተኣትወሉ ካብ ቅድታት ናብ ቁም ነገር ተኣትወሉ ናይ ግዜ ቅማረ ንእሽተይ ጌጋታት ካብ ዋንጫ ደውፃቶም ኮይኑ ስማዕኒ ብናቶም ኣጋላልፃ ካልኣይ ከዓ ዕድል ኣይገበሩን ሲቲ ኮይና መቐናቕንቶ ሕራይ ምናልባት እንታይ ዝብላ ባህል ኣሎ ዝበለፀ መስመር ምክልኻል ዋንጫ የምፅእ ዝበለፀ መስመር መጥቃዕቲ ድማ ፀወታ ይዓውት ዝብል ባህል ኣሎ ኣርሰናል ድማ ምናልባት ኣብዚ ዓመት እዚ እታ ዝወሓደ ሸቶ ዝተመዝገባ ጋንታ እያ እዚ ድማ መስመር ምክልኻል ማዕረፍ ናይ ሓያል ምዃኑ የርእየና ብኣንፃሩ ድማ እታ ብፀብለታ ሸቶ ዝበለፀት ጋንታ ኮይና ኣላ እዚ እውን መጥቃዕታ ኣዝዩ ሓያል ከም ዝኾነ ኢና ንርዳእ ከምዚ ዓይነት ክብረ ወሰን ሒዝካ ክነስኻ ብዋንጫ ዘይምዕጃቡስ ዳግማይ ውድቀት እዩ ምስ ናይ ዝሓለፈ ዓመት ምንፃር ክንብል ንኽእል ዶ هو حجي كم زبل كاو تي ستاتيكاو حبريتا ارسنال كم قداميتي زغمتا حجي كن تي تاكتيكال بقعات وي دما تناي غانتا بقعات مكلخالنا متقعن زل على ريكارد هليوا وانچا ديمسنايو كابزي اقدمنا دغلصنايو تي ام ملكعيتات دبحالو بجكا تي تكنيكاو بقعاتكا تي كنا تمرت نايتا غانتا محدرا قطم ازي وساني أزي وساني أب نايمة أرشتا جنزبك أورحي كتكملوا تصنيحك عصرت أرشي مسترفتك موها عمج أرشا ناي درو دومست عصرت أرشي تتفياتك سلدي بلك دوموس مستقبلك مجمر يا دلع 100 أرشي تتفياتك
ብዙሕ ኣይተሰብለላን ኢኻ ስለዚ ልክዕ ከምኡ ዘናይ ጓርዲዮላ ናይ ኣርቴታን ካን ኮምያ ማዓስያ ጠፊኣቶም ታሰልዶም ወይ ድማ ታቁም ነገሮም ማዓስያ ጠፊኣቶም ኣብ ምሕደራ ግጥም ይትፍልል ኣብ ብቕዓት ብዓቐን ብናይ ፕሪምየር ሊግ ደረጃ ጥራይ ደይኮነ ብናይ ዓለም ደረጃ ኣብ ብቕዓትን ዋጋ ናይቲ ጋንታን ኣብቲ ሒዛቶ ደላቁም ነገር መጀመርያ ብገንዘብ ድሕር ኮይኑ ሲቲ እያ ዘላ ካልአይቲ ኣርሰናል እያ ደላ ሳልሲቲ እያ ማድሪድ ደላ ማድሪድ ዋንጫ ቻምፒየንስ ሊግ ወስድሎ ዋንጫ መውሳድን ብቕዓትን ህሉ ብቕዓት ብምሕደራ ናይቲ ግጥም ድሕር ዘይተሰነ ናይ ግዜ ቅማረውን ጌጋ እንድሕር ጌርካ ካብ ዋንጫ ክትወፅእ ትኽእል ኢኻ ልክዕ ዝሓየለ መስመር ምክልኻል ዋንጫ የውስድ ዝሓየለ መጥቃዕቲ ከዓ እዚ ፆታታት ይዕውተካ እዩ እዚ እንታይ ማለት እዩ ካብ መጀመርያ መፂኻ እቲ መጥቃዕትታትካ ክፍት ፆታኻ ኩሉ ግዜ እቲ ቅድታትካ እንዳገበርካዮ ትመፅእ ኣብ መጨረሻ ትበፅሕ ከለኻ ግን እቲ ቁም ነገርካ ስለ ዘገድሰካ ሓያል ናይ ምክልኻል ዓቕሚ ክህልወካ ኣለዎ ሓንቲ ፆታ ክትመልቀካ የብላን ብፍላይ ኣብ ፕሪምየር ሊግ ኣብ ላሊጋ ኣብ ካልኦት ሊጋት ሓንቲ ፆታ መሊቓትካ ዕድላት ኣለካ ጋግ ስለ ዘሎ ካብ ብዙሕ ጋንታታት ክትረኽቦ ትኽእል ኢኻ ኣብዚ ግን ኣብ ፕሪምየር ሊግ ግን ናይ ቋሕሰም ዕድላት ስለ ዝኾኑ ብጀካ እቲ ናይ ጋንታ ብቕዓትካ ምሕደራ ግጥምካ ኣዝዩ ረቂቕን ደቂቕን ክኸውን ክኽእል ኣሎ ኣዝኻ ጥንቁቅ ክትኮን ክትክእል ኣለካ ብብቕዓት እንድሕር ርኢናዮ ብናይ ዕድል ምፍጣር እንድሕር ርኢናዮ ሊቨርፑል እውን ተመሳሳሊ ታክቲካል ብቕዓት እዩ ዘለዎ ኣብ ምጥቃዕ ዘለዎም ኣብ ናይ ጎል ዕድላት ናይ ምፍጣር ዘለዎም ሊቨርፑል ናይ ጎል ዝፈጥርዎ ዕድላትን ልዕሊ 20 ክኸውን ከሎ ናብኦም ጎል ዳኣቱ ከዓኒ ካብ 5 ሓንቲ ወይ 2 ይኣቱ ናብኦም 10 ዕድላት ፈጢሮም ጎላት እንዳስሓቱ ካብ 5 ከዓ ሓንቲ ይኣትዎም ኣብ ምሕደራ ግጥም ዘለዎም ሃጓፋት ኣብ ናይ ሊቨርፑል ብሰፊዑ ንዛረበሉ ንኽእል ኢና ስለዚ እዚ መስመር ምክልኻል ሓያል ኣለካ መስመር ምጥቃዕውን ሓያል ኣለካ እናሓየልካ ምስከድካ ኣባኻ ዘሎ ብድሆታት እናዓበየን እናዓመቐን እዩ ዝመፅእ ንስኻ ከዓ እንዳረቐቕካ ክትመፅእ ክትክእል ኣለካ ስለዚ ኣብዚ ርቀት እዚ ናይ ግዜ ቅማረ ጌጋ ንኣርቴታን ኣርሰናልን ካብ ዋንጫ ውፅእዎም እዩ በጋላልፃይ ኣብ መጨረሻ ደሞዝ ኣብ ምእኻሉ ግዜ እታ ዘላቶም ገንዘብ ጠፊኣቶ ዳኒ ኣብ ሓደ ኣጋጣሚ ሊቨርፑል 97 ነጥቢ ሒዛ እንከለያ ካልኣይ ተርታ ሒዛ ወፅያ ኣብ ግዚኡ ድማ ክሎፕ ንሕና ዝከኣለና ጌርና ኢና ነቲ ደረጃ ናይ ሲቲ ክንበፅሖ ስለ ዘይከኣልና ኢና ዝብል መደምደምታ ሂቡ ነይሩ ናይ ሕጂ ኣርሰናል እውን ኣብ ትሕቲ ኣርቴታ ናይ ፈለማ ጋንታ ኣብ 27 ግጥማት ዝተዓወተት ኣብ ታሪክ ኣርሰናል ማለት እዩ ጓርዲዮላ ክሳብ ዝሃለወ ካልኦት ክለባት ዋንጫ ናይ ምልዓል ተኽእለአን ከመይ ክገልጽ ይከኣል ምናልባት እዛ ሕጂ ናይ ኣርቴታ ኣርሰናል ከ ምናልባት ኣብዚ ግዜኣ ወይ ድማ ኣብዚ ጥዕም ግዜ ዝቆመት ጋንታ ዶ ኮይኑ ይስማዓካ ልክ እዩ ሕጂ ኣታናንፃ ጋንታታት እንታይ የድልየካ ወይ እንታይ ተሪፍካ ኣሎ ኣብ ኣታናንፃ ጋንታ ምስ መልክዒታቱን ምስ ደረጃታቱን ክንገልጾ ኢና ንዋንጫ ትማጣጠር ከለኻ ወይ እውን ናብ ፕሪምየር ሊግ ተኣቱ ከለኻ ኣታናንፃ ጋንታ ብደረጃ እንድሕር ገሊፅናያ መጀመርያ ነቲ ትደልዮ ወይ ክትበፅሖ ትደለኻ ትጅምሮ ኢኻ ኣርቴታ ንኣብነት ወሰወስና ኣብ መጀመርያ ምስ መፀ ነቲ ትደልዮ ነገር ይጅምሮ እዩ ነይሩ ንዓበይቲ ተፃወቲ ምውፃእ ቅዲ ፃውታ ካብ ኩዕሶ ሒዝካ ኮለል ምባል ቀጥታዊ መጥቃዕትታትን ንቅድሚ ዝቐልጠፈ ፆታታትን ምግባር እዚ ሕጂ ይጅምሮ እዩ ነይሩ ዳሕራይ ነቶም ዓበይቲ ኣውፅኡ ብናኣሹ ተኪኡ ነቶም ተናኣሹ ከዓ ዝበዝሕ ዕድል ብምሃብ እቲ ቀፃልነት ናይ ኣፃውታ ከውሕስ ቀፃልነት ምውሓስ ምጅማር ቀፃልነት ምውሓስ እዩ ገይሩ ካብ ቀፃልነት ምውሓስ ድሓር ምሕያል ዝበሃል ከዓኒ ነቲ ናትካ ዘሎ ስኳድ ነቲ ናትካ ዘሎ ጋንታ ሓይሉ ከም ዘርኢ ትገብሮ ሕጂ ውፅኢታት ትጅምር ማለት እዩ ኣብ መጨረሻ ከዓ ምብቃዕ ዝበሃል ወይ ድማ ፐርፎርማንስ ዝበሃል ደረጃ ትበፅሕ ምጅማር ምቕፃል ምሕያል ምብቃዕ ዝበሃሉ ደረጃታት ኣለዉ እዚ ኣርቴታ ምስ መፀ ኣብ ኣርሰናል ገይሮሞ ሲቲ ካብ መዓስ እያ ጀሚራቶ ቅድሚ ጓርዲዮላ እያ ጀሚራቶ እዚ ሕጂ ብቐሊል ነገር ከነረድእ ክንፍትን ኢና ኣርሰናል ዓሚ ናብዚ ደረጃ እዚ ንክትበፅሕ ልዕሊ 300 ሚልዮን ባጀት ኣድልይዋ እዩ ብዙሓት ተፃወቲ እውን ኣድልዮማ እዮም ክትገዝእ ብዙሓት ተፃወቲ ኣድልዮማ ስቲል እውን ወሰን ተፃወቲ የድልይዋ ኣለዉ ጓርዲዮላ ሕጂ ዝመፅ ዘሎ ዓመት 300 ሚልዮን የድልዩን ሓደ ወይ ክልተ ተፃወቲ ይኸፍርም ምክንያቱ እቲ ኣተሃናንፃ እቲ ዓይነት ተፃወቲ ኣቐዲሙ ኣኪብዎ እዩ ስለዚ ሓደ ወይ ክልተ ተፃወቲ ብውሕድ ገንዘብ ኣምፂኡ ሕጂ ነቲ ዘለዎ ሃጓፋት ክሽፍን ይኽእል እዩ ከምዚ ናይ በዓል ሪያል ማድሪድ ሓደ ተፃወታይ እዮም ዝገዝኡ ዘለዉ ማድሪድ ኦልሬዲ እቲ ስኳድ ዝነበረ
እቲ መስርሕ ናይቲ ዝኸድዎ ኣብቲ ፐርፎርማንስ ደረጃ ዝበቕዕዎ ዘድልዮም ተፃወት ተዓቂቦም እዮም ዘድልዮም ኣሰራርሓ ሰሪሖም ዘድልዮም ኣፃወታ ሃኒፆም እዮም እታ ጋንታ ኣብ ዝብፃሕ በፂሐ ኣርሰናል ስቲል ከድልያ እዩ ተፃወቲ ከድልያ እዩ ገንዘብ ከድልያ እዩ ሕጂ እንታይ ማለት እየ ንሓደ ጋንታ ንዋንጫ ዝበቅዕ ተደጋጋሚ ዋንጫ ክወስድ እንድሕር ኮይኑ ኣብ ዝመፅ ዘሎ ሲዝን ዘድልይዎም ተፃወቲ ወይ ድማ ዘለዎም ሓጓፋት ውሕድን ኣዝዮም ሓወሰን ተፃወትን ጥራይ ከድልይዎ ክኽእሉ ኣለዎም እዚ ሕጂ ኣርሰናል ከምኡ ወሰን ተፃወቲ ኣብ ምጥቃዕ የድልይዋ ካብኡ ናብኡ ኣብ ድሕሪት ኣብ ቁጥሪ 3 የድልያ ኣሎ ተወሳኺ ዲፌንስ ሚድፊልደር የድልያ ኣሎ ኣጥቃዓዩን የድልያ ኣሎ ሕጂ ገና ብ3-4 ተፃወቲ እውን ሲቲ ብሓንቲ ፀወታ ይቀይራ ወይ ድማ ሓደ ተፃወታ ወሲኻ ጥራይ ኣብቲ ብቕዓት ክትህሉ እያ እዚ ኣርሰናል እቲ ዝመፀቶ መስርሕ ዓሚቕ ብዙሕ ስራሕ እኳ እንተተሰርሐ ኣብ ኣርሰናል ኣብ ሲቲ ሕጂ ዓሚቕ ስራሕ ብዙሕ ስራሕ የድልየካኒ ሓደ ንእሽተይ ለውጢ ብምግባር ጥራይ እቲ ስራሕ ክትቅፅሎ ትኽእል ኢኻ እዚ ካብ ንእሽተይ ይቀይርካ ወይ ድማ ብዙሕ ከይለወጥካ ኣብቲ ስራሕ ምቕፃል ከዓኒ ነቶም ተፃወቲ ትደጋግሞም ስለ ዘለካ እቲ ብቕዓትን ኮንፊደንስን ውህደትን ቆፃሊ እዩ ደሎ ማለት እዩ ሓድሽ ተፃዋታይ ሓድሽ ኣገባብ የብልካ እዚ ሲቲ ኣብ ከምዚ ዓይነት ኩነታት ስለ ዘላ ሲቲ ክሳብ ዝሃለወት ኣርሰናል ቀሲና ዋንጫ ክትወስድ ዘድልያ ኢንቨስትመንትን ዓይነት ተፃወትን ሕጂ እውን ብዙሕ እዩ እዚ ሲቲ ምህላዋ ኣርሰናል ዕድል ኣይገበረትን ራይ ከምቲ ኣብ መእተው ዝሓበርናዮ ግጥማት ፕሪምየር ሊግ እንግሊዝ ፅባሕ ሰንበት እዩ ክዛዘም ማንቸስተር ሲቲ ኣብቲ ዘይትድፈረሉ ሜዳ ይትሓድ ነታ ራብዒቲ ዝበለፀ ዝሓመቐ መስመር ምክልኻል ዘለዋ ዌስትሃም ወይ ድማ እታ ዝበዝሐ ሸቶ ዝተመዝገባ ብቁፅሪ ደረጃ 4 ማለት እዩ ኣብ ኢትሓድ ዓዲማ ክትፃወት እያ ብኣንፃሩ ድማ ኣርሰናል ኣብ ኤምሬትስ ናብታ ራብዓይ ዝበለፀ መስመር ምክልኻል ዘለዋ ኤቨርተን ዓዲማ ክትፃወት እያ ዝግጥም ዝኽልቲኡ ወሳኒ እዩ እንታይ ፍልያት ክፈጥር ይኽእል እዞም ክልተ ግጥማት ዌስትሃም ንመወዳእታ ግዜ ኣብ ትሕቲ ዓላሚኣ ዴቪድ ሞይስ ትፃወት ምህላዋ ንሲቲ ደው ናይ ምባል ተኽእሉኣ ኣብ ዝግጥም ከመይ ክግምገም ይከኣል ሕጂ ከቢድ እዩ ንሲቲ ዌስትሃም ጠጠው ከተብላ ኢልካ ክትሓስብ ምስ ናይ ቶተንሃምን ናይ ሲቲን ፀወታ ርኢኻ ዋላ ተተዓብለለት ሲቲሲ እዚ ናይ መጨረሻ ዕድላ ሕሊፋ ክትህቦ ኢልካ ክትግምግም ኣሸጋሪ እዩ እቲ ዝበለፀን ዝሓሸ ዕድል ዝነበረ ምስ ቶተንሃም እዩ ደገፍቲ ቶተንሃም ሶን ንኣርሰናል ጠሊሞሞም እዮም ኣብዚ ፀወታ እዚ ብብዙሕ ምክንያታት ካልካ ዕድል እውን ኣይተሓወሶ ዕድል ኣይተሓወሶ ሲቲ ብሽማ ወይ ድማ በቲ ሽማ ዝበሃል በቲ ዓወት ዝበሃል በቲ ፀብልልታ ዝበሃል በቲ ብልጫ ዝበሃል ኣይኮነን ተዓዊታ ብሓላዊ ልዳታ ብዕድላ ተዓዊታ ሶም ዝገብሮ ጌጋ ተዓዊታ ስለዚ ኣብኡ ብዙሕ ክባሃሎ ዘይክእል ናይ ዕድል ተሓዊስዎ ሲቲ ካብዛ ዓይነት ከቢድ ሓደጋ ወፅያ ካብ ዌስትሃም ኣብ ዌስትሃም ከተጥፍያ ኢልካ ዴቪድ ሞየስ ኣብ መጨረሻ ዝገብሮ ነገራት ኣሎ ኢልካ ክትሓስብ ብኽውንነትን በቲ ንሕና እንርድኦን ክንገልፆ እንኽእልን ከቢድ እዩ ዕድላት ኣብ ኩዕሶ ግን ዝተፈላለዩ ዕድላት ሰናርዮታት እውን ዝተፈላለዩ ኩነታት ከጋጥም ክእል እዩ ኣብ ፀወታታት ኩነተ ኣእምሮ ክብለጠቕ ክብል ክእል ስምዒታት ክብለጠቕ ክብል ክእል እዩ ቀይሕ ካርድ ከጋጥም ክእል እዩ ናይ ዳንነት ጌጋ ከጋጥም ክእል እዩ ብዙሕ ነገራት ነቲ ኩነታት ክቕይሮ ይኽእል እዩ ወይ እውን ናይ ዌስትሃም ኩነታት ኣፃወታ ክቕይሮ ይኽእል እዩ ኣነ ግን ከቢድ እዩ ዘብለን ዘሎ ምክንያት ታክቲካሊ ክገልፆ ከለኹ ንሲቲ እትዕብልላ ብምክልኻል ኣይኮንካ እትዕብልላ እስኻ ከምኣ ኩዕሶ ምሳኻ ብምፅናሕ ምክንያቱ ንሲቲ እትከላኸለሉን እትበልፀሉን ቀንዲ መሳርሒ ኩዕሶ ምሳኻ ብምግባር ንዕኦም ብምኽላይ ምስኦም ክዕዝዋ የብሎምን ቶተንሃም እዚ ተዓዊቶም ልዮም ኣብ ልዕሊ ሲቲ ቸልሲ እዚ ተዓዊታቱ ልያ ምክንያቱ ብቕዓትን ክእለትን ኣለዎም እዚ ብቕዓትን እዚ ክእለትን ካብ ዌስትሃም ክትፅበ ወይ ድማ ክንፅበቶ ኮይና ኣብ ፀቕጢ እዛ ክትኣቱ ኣለዋ ሲቲ ናይ ዕድላት ምብኻን ክበዛሕ ኣለዎ ብዙሕ ፈተናታት ክገብር ትኽእል ኢኻ ግን ብኽውንነት ዳርጋ ተዛዘመ ኮይኑ ስማዕኒ በንፃሩ ኣርሰናል ዕድሎም ፀቢቡ ስለ ዘሎ ናብታ ንኤቨርተን ስለ ዝኸዱ ዘለው እቲ ኩነት እምሮን ድሌታትን ናይ ምግባር ድሌታትን ክጎድል እዩ ምክንያቱ ዋንጫ ናይ ምውሳድ ተኽእሎም ዳርጋ ምስ ቶተንሃም ይተወዲዩ ኣርሰናል እምሮኦምን ኣካሎምን ኣብ ምስ ቶተንሃም ኮይኖም እዮም ተጋጢሞሞ ሕጂ ረሸሽ ኢልዎም እዩ ዘሎ በተሓሳስባን ኣቃውማን ምስ ኤቨርተን ብድሆታት ከጋጥሞም ይኽእል ኸውን ዋላ ተዓዊቶም ክወፁ ክእሉ ኾኑ ግን እቲ ፀወታ ዝተወደኦ ኮይኑ ይስማዓኒ ረዳኒ ኣብ መወዳእታ ከም ዴክላን ራይስ ማርቲን ኦዴጋርድ ፊል ፎደን ሃላንድ ዋትኪንስ ኣሌክሳንደር ኢሳቅ ኮል ፓልመር ዝኣመሰሉ ንሽልማት ብሉ ተፃዋታይ ናይዚ ዓመት እዚ ተሓፂኦም ኣለዎ እሞ ምናልባት ናይ ዳንኤል ናይዚ ዓመት እዚ ተዝበለፀ ተፃዋታይ ናይዚ መድረክ እዚ ምን እዩ ናተይ ውልቂ ተመስጦ እዩ
ንዓይ ኦዲጋር እዩ ዝበለፀ ተፃዋታይ ኣብ ፍልሊ ኣብ ምፍጣር ወይ ድማ ፀላው ኣብ ምዃን ኣብ መስርሕ ምስግጋር ናይታ ጋንታ ኣብ ሰለስቲኡ ደረጃታት ነይሩ ኣብ ምህናፅ ናይታ ጋንታ ክጅመር ከሎ ኣብ ምቕፃል ናይ ኣፀዋውታ ኣውሒሱ እዩ ኣብ ምሕያላን ምብቃዓን ክሳብ ሕጂ ዘበርከተ እዩ ራይስ እንተህልልካኒ ኣብ ምብቃዓ ይመፅዩ ኣብ ሓያል ምዃናን ምብቃዓን ይመፅዩ ኣብቲ ታሕተዋይ ደረጃታት ኣይነበረን ስለዚ ኣብ ኩሉ ኣበርክትኦን ኣብ ኩሉ ዓይነታት ፀዋውታ ናይ ፀዋውታ ኣብ ጎል ምምዝጋብ ኣሲስት ምግባር ንጋንታ ጠርኒፍካ ኣብ ምኻድ ብሉፅ ከይኮኑ ንዓይ ድመሰጠኒ ንዓይ ኦዲጋር ራይ ዳኒ ስለቲ ዝሃብካና ሙያዊ ትንተና ኣዝና ነመስግን ከም ትወትሩ ኣብ ስቱድዮና መፂኻ ትበና ሓበሬታ ድማ ንዓመታ ክትቅፅለልና እውን ተስፋ ንገብር